ታሪኽ ብረታዊ ቃልሲ ንወለዶታት ንምውራስ ማሕበራት ተጋደልቲ ቆይመን ክነጥፋ ምጽንሐን ይፍለጥ። ኣብ 2002 ዝቖመ ማሕበር ጀማሂር ሳሕል ነበር ድማ ሓደ ካብቶም ማሕበራት እዩ። እዚ 14 ዓመታት ኣቑጺሩ ዘሎ ማሕበር ኣብ ህዝቢ ዝካየድ ዝነበረ ንጥፈታትን ዝተጠረየ ተመክሮን ናብ ነባሪ ሰነድ ንምስፋር ብቕድሚ ትማሊ ቀዳማይ ዋዕልኡ ኣካይዱ ኣሎ። ወኪል ኤሪና ዑመር መሓመድ እድሪስ ንዝለኣኾ ጸብጻብ ገብረመስቀል ገብረእግዚኣብሄር ከቕርቦ እዩ። ኣብ እዋን ሓርነታዊ ቃልሲ ኣባላት ጀማሂር ማለት ህዝባዊ ምምሕዳርን ሓፋሽ ውድባትን ብዝነበሩ ዝቖመ ማሕበር ጀማሂር ሳሕል ብ24 ታሕሳስ ኣብ ከተማ ኣፍዓበት ቀዳማይ ዋዕልኡ ቃኒዑ። ኣብ መኽፈቲ ናይዚ ዝሓለፈ ታሪኽና ነውርሶ ንወለዶና ኣብ ትሕቲ ዝብል ቴማ ኣብ ታሪኻዊ ቦታ ሻባይ መንደር ኣፍዓበት ዝተኻየደ ዋዕላ ኣባል ኣሰናዳኢት ኮሚቴ ኣቶ ሙሳ ኑር ሑሴን፣ ኣባላት ጀማሂር ፖለቲካውን ማሕበራውን ንቕሓት ብምዕዛዝ ንህዝቢ ኣብ ሓደ ሓርነታዊ መስመር ንምዕሳል ዓብዪ ኣስተዋጽኦ ከም ዝገበሩ ሓቢሩ። ጸሓፊት ማሕበር ወይዘሮ ልያ ገብረኣብ ድማ ዕላማ እቲ ዋዕላ ነቲ ኣብ ህዝቢ ዝካየድ ዝነበረ ንጥፈታትን ዝተጠርየ ተመክሮን ናብ ነባሪ ሰነድ ብምስፋር ንመጻኢ ወለዶታት መወከሲ ንምግዳፍ ምዃኑ ገሊጻ። ኣብዚ ኣስታት 200 ኣባላት ጀማሂር ነበርን ሓፋሽ ውድባትን ዝተሳተፍዎ ዋዕላ ንተራ ጀማሂር ኣብ ምንቃሕ፣ ምውዳብን ምዕጣቕን ሓፋሽ በቲ ሓደ፣ ህዝቢ ኣንጻር መግዛእታዊ ሓይልን ድሑር ባህልታትን ዘካይዶ ዝነበረ ቃልሲ ድማ በቲ ካልእ ዝገልጽ ሰለስተ መጽናዕታዊ ወረቓቕቲ ቀሪቡ። እቲ ወረቓቕቲ ካብ መፋርቕ 70ታት ክሳብ ዕለተ ናጽነት ኣብ ዝተኻየደ ናይ ምንቃሕን ምውዳብን ንጥፈታት ብሓፈሻ፣ ምውዳብ ደቂ ኣንስትዮን መንእሰያትን ድማ ብፍላይ፣ ምሕያል ህዝባዊ ስልጣናት፣ ምግታእ ድሑር ልምድታት፣ ምቋም ህዝባዊ ምልሻን ዞባዊ ሰራዊትን፣ ከምኡውን ኣብ እዋን ኲናት ኣብ ዝነበረ ተሳትፎን መኸተን ዘተኮረ እዩ። ተሳተፍቲ ኣብ ዝገበርዎ ዘተ፣ ምስጢር ናይቲ ኣብ መንጎ ህዝብን ህዝባዊ ግንባርን ዝነበረ ድልዱል ዝምድና፣ ብቐንዱ ንቕሓትን ሓይሊ ኣወዳድባን ምዃኑ ብምጥቃስ፣ ናብ መጻኢ ወለዶታትና ክመሓላለፍ ዝግብኦ ካብ ቀንዲ ክብርታት ቃልስና ከም ዝኾነ ገሊጾም። ኣቦ መንበር ናይቲ ማሕበር ብሪጋደር ጀነራል ሙሳ ራብዓ ኣብ ዘስምዖ መዛዘሚ ቃል፣ ቀንዲ ዕላማ ምምስራት ማሕበር ጀማሂር ሳሕል ታሪኽ ገድሊ ናብ መጻኢ ወለዶታት ንምትሕልላፍ ምዃኑ ብምግላጽ፣ ኣብቲ ዋዕላ ዝተዘተየሉ ብግቡእ ክስነድ እዋኑ ምዃኑ ኣገንዚቡ። እዚ ናይ ሓደ መዓልቲ ዋዕላ ንተራ ህዝብን ተጋዳላይን ብዝገልጽ ኣብ እዋን ቃልሲ ዝፈረየ ባህላዊ መደባት ተሰንዩ ነይሩ። ማሕበር ጀማሂር ሳሕል ብኣጋጣሚ ብሩራዊ ኢዮቤልዩ ምሕራር ከተማ ናቕፋ ኣብ 2002 ዝቖመ እዩ። ገስጋስ ኣገልግሎት ትምህርቲ ብምግምጋም ንምምዕባሉ ብውህደት ንኽስራሕ ቀጻሊ ርክባት ከም ዝካየድ ይፍለጥ። ኣብ ዞባ ሰሜናዊ ቀይሕ ባሕሪ ብዛዕባ ኩነታት ኣብያተ ትምህርቲ ንምዝታይ ዝተኻየደ ርክባት ድማ መቐጸልታ ናይዚ እዩ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ኣብ ኣብያተ ትምህርቲ ንኡስ ዞባታት ሽዕብ፣ ኣፍዓበት፣ ናቕፋ፣ ኣዶብሓን ቅሮራን ዑደት ብምግባር ብዛዕባ መስርሕ ምምሃርን ምስትምሃርን ተራ ኮምን ምስ ወከልቲ ህዝቢ፣ መምህራን፣ ተምሃሮን ኮሚተ ወለድን ርክብ ኣካይዱ። መምህር ረሽድ ኣብ ንኡስ ዞባ ኣፍዓበት ንሰበኽ ሳግማዊ መነባብሮ ኣብ ግምት ዘእተወ ወፍሪ ይካየድ ብምህላዉ፣ ህዝቢ ነቲ ተረኺቡ ዘሎ ዕድል ብዝግባእ ክጥቀመሉ ድማ፣ ተራ መራሕቲ ሃይማኖትን ኣመሓደርቲ ከባብን ክዓዝዝ ብምዝኽኻር፣ ሕጽረታት ኣብያተ ትምህርቲ ንምምላእ ዝተጀመረ ዕማም ብጽቡቕ ይቕጽል ከም ዘሎ፣ ኣብ ኣብያተ ትምህርቲ ኣዶብሓን ቅሮራን ዝተተኽለ ምንጭታት ጸሓያዊ ጸዓት ከኣ ናይዚ ኣብነት ከም ዝኾነ ኣብሪሆም። ምስ መምህራን ኣብ ንኡስ ዞባ ናቕፋ ዝርከባ ኣሕደርቲ ኣብያተ ትምህርቲ ጻብራን ወግሬትን ኣብ ዝገበሮ ርክብ ድማ፣ ምሉእ ግዜኦም ንተመሃሮ ብምሃብ ንዘካይድዎ ዘለዉ ጻዕሪ ብምምጓስ፣ ጸገማት እተን ኣብያተ ትምህርቲ ንምምላእ ኣብ መደብ ከም ዘሎ ገሊጹ። ኣብ ንኡስ ዞባ ኣዶብሓ ኣብ ዝተኸፍታ ሽዱሽተ ሓውሲ ኣሕደርቲ ኣብያተ ትምህርቲ ድሮ 250 ተመሃሮ ተጠቀምቲ ኮይኖም ከም ዘለዉ፣ እዚ ድማ መርኣያ ናይቲ ኣብቲ ከባቢ ዝመጽእ ዘሎ ለውጢ ምዃኑ ዝሓበረ መምህር ረሽድ፣ ኣብ ምምሕዳር ከባቢ ቀድሓት ንኻልኣይ ዓመታ ብቋንቋ ብዳውየት ተምህር ዘላ ቤት ትምህርቲ ውጽኢት ክካየድ ዝጸንሐ ዕዉት ጻዕሪ ከም ዝኾነት ኣብሪሆም። ኣብ ንኡስ ዞባ ቅሮራ ብዛዕባ ዝረአ ዘሎ ምንካይ ቁጽሪ ተመሃሮ ደቂ ኣንስትዮ ኣብ ካልኣይ ደረጃ፣ ምስ መምህራን፣ ወለዲ፣ ምምሕዳርን ህዝብን ኣብ ዝተመያየጠሉ ከኣ፣ ሰበኽ ሳግማዊ ህይወት ኣብ ንቕሓት ዝተመርኮሰ ፍታሕ ከም ዘድልዮ ሓቢሩ። መምህራን፣ ተመሃሮን መሻርኽትን ብወገኖም፣ ኣብ ምጅማር ትምህርቲ ዝረአ ብኽነት ንምውጋድ ጉዳይ መጓዓዝያ ክሕሰበሉ፣ ኮማዊ ኣብያተ ንባብ ክሕይልን ክሰፍሕን፣ ወለዲ ጥቡቕ ምክትታል ክገብሩ፣ ምሕደራ ኣብያተ ትምህርቲ ክሕይል ዝብሉን ካልኦትን ርእይቶታት ኣቕሪቦም። ነበርቲ ንኡስ ዞባታት ኣራዕታን ማእከል ደንካልያን ንምዕባለ ዝተዋደደሎም ትካላት ማሕበራዊ ኣገልግሎት ዝገብርዎ ኣበርክቶ ከዕብዩ ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ጸዊዑ። ኣብ ጢዖን ዕድን ምስ ወከልቲ ህዝቢ ኣብ ዝገበሮ ርክብ ኣቶ ሕመድ ኣብ ከባቢኦም ዝተሃንጻ ትካላት ትምህርቲ፣ ጥዕናን ጽሩይ ዝስተ ማይን መሰረታዊ ጠለባት ኣማሊኡ እኳ እንተኾነ፣ ንዝበለጸ ኣገልግሎትን ውጽኢትን ግን ንቑሕ ተሳታፍነት ተጠቀምቲ ክዓዝዝ ኣዘኻኺሩ። ፕሮጀክትታት ጽሩይ ዝስተ ማይ ብፍላይ ንሰብን ጥሪትን ካብ ሃልክን ሕማማትን ኣናጊፉ ስለ ዘሎ፣ ብውሕሉል ኣጠቓቕማ ምሕደራን ንንውሕ ዝበለ ግዜ ከም ዘገልግል ንምግባሩ ክጽዕሩ ብምልባው፣ ብስሩዕ ዘካይድዎ ምጽጋን ጽርግያታትን ከባብያዊ ጽሬትን ክቕጽልዎ፣ ከምኡ እውን መርዓ ትሕቲ ዕድመን ምኽንሻብ ጓል ኣንስተይትን ኣብ ምውጋድ ክነጥፉን ተማሕጺኑ። ሓላፊ ጨንፈር ሚኒስትሪ ትምህርቲ መምህር እድሪስ ዓሊ ብወገኑ፣ ዕድመኦም ንትምህርቲ ዝኣኸለ ቆልዑ ናብ ትምህርቲ ምልኣኽን ምትብባዕን ናይ ነፍሲ ወከፍ ስድራ ግዴታ ምዃኑ ብምምልካት፣ ጠንቂ ትሑት ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምፍዋስ ዓበይቲ ዓዲ ብትግሃት ክሰርሑ ተላብዩ። ተሳተፍቲ ብግዲኦም ኣብቲ ከባቢ ጽገና ዘድልዮም ኣብያተ ትምህርትን ፕሮጀክትታት ማይን ቅልጡፍ ጽገና ክግበረሎም ተላብዮም። ኣብ ንኡስ ዞባ ኣቑርደት ኣብ ዝተኻየደ ተመሳሳሊ ኣኼባ፣ ኣካያዲ ስራሕቲ ንኡስ ዞባ ኣቶ እስማዒል ዓብደላ፣ ህዝቢ ከባብያዊ ጽሬት ንምውሓስ ንዘሰላስሎ ንጥፈታት ብምምጓስ ንዝለዓለ ውዳበ ክቕጽሉ ኣተሓሳሲቡ። ኣብ ንኡስ ዞባ ማይ ምነ ጸገም ዝስተ ማይ ነበርቲ ማይ ጎርዞ ንምፍታሕ ብመንግስቲ ራህያ ትስራሕ ከም ዘላ ወኪል ኤሪና ሓቢሩ። ነቲ ስራሕ ዝከታተል ዘሎ ኣባል ሚኒስትሪ ሕርሻ መንእሰይ ዛይድ ብርሃነ፣ እታ ራህያ ኣስታት 40,000 ሜተር ኪዩብ ማይ ናይ ምሓዝ ዓቕሚ ክህልዋ ምዃኑ ብምሕባር፣ ነበርቲ ንዝገብርዎ ዘለዉ ኣበርክቶ ሞጊሱ። ኣቐዲሙ ዝተሰርሐ መኸዘኒ ማይ ስለ ዘየለ፣ ብዙሕ ሰዓታት ተጓዒዞም ንነብሶምን ጥሪቶምን ክጥቀሙ ምጽንሖም ዝሓበሩ ነበርቲ፣ ምስ ምስራጽ ናይዛ ራህያ መሰረታዊ ፍታሕ ክረኽቡ ዘለዎም ተስፋ ገሊጾም። ኣመሓዳሪ ምምሕዳር ከባቢ ማይ ጎርዞ ኣቶ ሽሻይ በርሀ ኣብ ዝሃቦ ሓበሬታ ድማ፣ ውህደትን ተበግሶን ህዝቢ ኣብ ምቕልጣፍ ናይቲ ስራሕ ዓቢ ድርኺት ፈጢሩ ምህላዉ ሓቢሩ። መንእሰያት ዓቕሞም ዘማዕብሉ ባይታ ንምጥጣሕ ዝተጀመረ ስራሕ ብዝለዓለ ክድፍኣሉ ምዃኑ ጨንፈር ሃማመተኤ ዞባ ማእከል ብ23 ታሕሳስ ኣብ ዘካየዶ ገምጋም ንጥፈታቱ ሓቢሩ። እቲ ጨንፈር ንመንእሰያት ብዕድመ፣ ደረጃ ትምህርትን ባህሪ ስራሕን ብምውዳብ፣ ከምኡውን ኣብ ክለባት ኣንበብቲ፣ ስነ ጥበብን መራኸቢ ብዙሓንን ብምጥርናፍ፣ ኣብ ስራሕ፣ ባህሊ፣ ስፖርትን ካልእ መዳያትን ዘለዎም ዝንባለን ባህግን ከለልዩን ከማዕብሉን ዕድላት ይፈጥረሎም ከም ዘሎ ተገሊጹ። ምውዳብ ሰራሕተኛታት መንእሰያት ተመክሮታቶም ዝለዋወጥሉን ሓድሕዱ ዝደጋገፉሉን ባይታ ንምፍጣር ንቕሓቶም ብምብራኽ፣ ኣብ ሃገራዊ ጉዳያት ንጡፋት ተዋሳእቲ ከም ዝኾኑ ንምግባር፣ ኣብ ሕብረተሰብ ድማ ተራኦምን ኣበርክቶኦምን ንኽዓቢ ዝለዓለ ዝዓለመ ኮይኑ፣ ማሕበር ብዕቱብ ሒዙ ይሰርሓሉ ከም ዘሎ ኣብ ዝቐረበ ጸብጻብ ጠቒሱ። ሓላፊ ጨንፈር ሃማመተኤ ዞባ ማእከል ኣቶ ሳምሶም ክፍለ ኣብ ዘስምዖ መደረ፣ መጻኢ ሃገር ኣብ መንእሰያታ ስለ ዝምርኮስ፣ ኤርትራውያን መንእሰያት ንብሩህ መጻኢኦም ክብሉ ኩሉ ዓቕምታቶም ንሃገር ከበርክቱ ኣዘኻኺሩ። ኣብቲ ዝተኻየደ ዓመታዊ ገምጋም ኣመሓደርቲ ንኡሳን ዞባታት፣ ሓለፍቲ ህግደፍ ዞባ ማእከልን ዕዱማት ኣጋይሽን ተረኺቦም ነይሮም።